ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሮኖዊ 5 ነሓሰ ብኻልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 172.7 ኪሎ ሜተር ዝርሕቐታ ውድድር ከካይዱ እዮም ኣብ መበገሲ ሕንጻ ተረኺቦም። ኣብዚ ኣባላት ዓባይ ጉጅለ ተኣኪቦም ዘካየድዋ ቅጽበታዊ ውድድር ድማ ኣባል ቲም ቪዝማ ሆላንዳዊ ኦላፍ ኮይጅ ቀዳማይ ኮይኑ ሕንጻ ረጊጹ። ቸክ ሪፓብሊካዊ ኣባል ቲም ፒክኒክ ፓቨል ቢትነር ካልኣይ፣ ቤልጁማዊ ኣባል ኮፊድስ ሚላን ፍረንቲን ሳልሳይ ተርታ ሒዙ እኳ እንተነበረ፣ ኣብ ግዜ ቅጽበታዊ ውድድር ብዝተኸተሎ ጌጋ ኣካይዳ ግን ናብ መበል 81 ተርታ ክወርድ እንከሎ፣ ራብዓይ ተርታ ሒዙ ዝነበረ ሆላንዳዊ ኣርቪድ ዴክሌይን ናብ ሳልሳይ ተርታ ደይቡ። ኣብ ቀዳማይ መድረኽ ሓሙሻይ ተርታ ሒዙ ዝነበረ ቢንያም ግርማይ ኣብዛ መድረኽ ኣቐዲሙ ሒዝዎ ካብ ዝነበረ ሓሙሻይ ተርታ ናብ ራብዓይ ተርታ ደይቡ። ኣባል ሞቪስታር ናትናኤል ተስፋጽዮን ምስ ዕዉት ብተመሳሳሊ ሰዓት መበል 76 ተርታ ሒዙ። ኣባል ቪዝማ ኦላቭ ኮጅ ናይ መድረኽ ዓወት ምዕዋት ስዒቡ መበል 43 ናይ ፕሮፌሽናል ዓወቱ ሰኒዱ። ኣብዛ መድረኽ ወዲ 23 ዓመትን 308 መዓልታትን ዝነበረ ኦላቭ ኮይጅ መበል 24 ብዕድመ ዝነኣሰ ዕዉት መድረኽ ዙር ሮኖዊ ክኸውን በቒዑ። ኦላቭ ኮይጅ መበል 14 ሆላንዳዊ ኣብዚ ውድድር ናይ መድረኽ ዓወት ከመዝግብ ዝኸኣለ ተቐዳዳማይ እዩ። ኦላቭ ኮይጅ ድሕሪ 17 መዓልታት ወይ ድማ ድሕሪ ሸውዓተ ውድድራት እዩ ዳግማይ ናብ ጎደና ዓወት ተመሊሱ። በዚ መሰረት ዕዉት መድረኽ ኦላቭ ኮይጅ ብ7 ሰዓትን 15 ደቂቕን 2 ካልኢትን መሪሕነት ናይዚ ውድድር ተረኪቡ። ቤልጁማውያን ቲም ሜርለርን ድራይስ ዴ ቦንድን ብተመሳሳሊ ሰዓት ይኽተልዎ። ቢንያም ግርማይ ብ10 ካልኢት ድሒሩ መበል 17፣ ናትናኤል ተስፋጽዮን ድማ ብ13 ደቂቕን 58 ካልኢትን ድሒሩ መበል 121 ተርታ ሒዙ ኣሎ። ብነጥቢ ቸክ ሪፓብሊካዊ ፓቨል ቢትነር ብ44 ነጥቢ ቀዳማይ፣ ኦላፍ ኮይጅ ብ43 ነጥቢ ካልኣይ፣ ቲም ሜርለር ብተመሳሳሊ 43 ነጥቢ ሳልሳይ፣ ቢንያም ግርማይ ድማ ብ36 ነጥቢ ራብዓይ ተርታ ሒዙ ኣሎ። ኣሜሪካዊ ኣባል ኤፍ ኤዱኬሽን ኮልቢ ሲሞንስ መሪሕነት ብሉጽ መንእሰይ ዓቂቡ ወጺኡ። ዙር ሮኖዊ ዓርቢ 22 ነሓሰ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 181.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ሎሚ ዓመት መበል 40 ግዜኡ ኣብ ምክያድ ዝርከብ ሊድል ዴችላንድ ቱር ሓሙስ 21 ነሓሰ እውን ብቐዳማይ መድረኹ ቀጺሉ። ኣብዛ ተቐዳደምቲ 202.6 ኪሎ ሜተር ዝሸፈኑላ ውድድር፣ ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ደቃይቕ ድሕሪ ዝወሰደ ናይ ፎቶ ፊኒሽ ዳንነት፣ ብሪጣንያዊ ኣባል ቲም ቪዝማ ማቲዩ ብረናን ንተዓዋቲ ቀጠልያ ማልያ ቱር ደ ፍራንስ ጆናታን ሚንላን ብናይ ቋሕ ሰም ፍልልይ ረቲዑ ዕዉት ቀዳማይ መድረኽ ኮይኑ። ጆናታን ሚላን ካልኣይ፣ ሆላንዳዊ ኣባል ቦራ ዶኒ ቫን ፖፐል ድማ ሳልሳይ ተርታ ሒዙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ኣባላት ባይክ ኤድ ካብ ዕዉት መድረኽ ግዜ ከይከሰሩ፣ ሚልክያስ ማእከለ መበል 11 ተርታ ክሕዝ እንከሎ፣ ዩኤል ሃብተኣብ ድማ መበል 79 ተርታ ሒዙ። ሆላንዳዊ ዶኒ ቫን ፖፐል ብ4 ሰዓትን 40 ደቂቕን 38 ካልኢትን መሪሕነት ናይዚ ውድድር ተረኪቡ። ብሪጣንያውያን ኣባል ኢኒዮስ ሳሙኤል ዋትሶንን ዕዉት መድረኽ ማቲዩ ብረናንን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ይኽተልዎ። ሚልክያስ ማእከለ ብ20 ካልኢት ድሒሩ መበል 83፣ ዩኤል ሃብተኣብ ድማ ብ36 ካልኢታት ድሒሩ መበል 89 ተርታ ሒዙ ኣሎ። ብነጥቢ ብረናን ብ15 ነጥቢ ቀዳማይ፣ ሶሮን ዋነስ ጆል ብ13 ነጥቢ ካልኣይ፣ ዶኒ ቫን ፖፖል ድማ ብ12 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ሚጌል ሄይደማን ብ6 ነጥቢ መሪሕነት ኣንበሳ ዓቐብ ክርከብ እንከሎ፣ ብሪጣንያዊ ሳሙኤል ዋትሶን ድማ መሪሕነት ብሉጽ መንእሰይ ጨቢጡ። ሚልክያስ ማእከለ መበል 37፣ ዮኤል ሃብተኣብ ድማ መበል 39 ተርታ ሒዞም። እዚ ውድድር ዓርቢ 22 ነሓሰ ብኻልኣይ መድረኹ ኣብ ዝቕጽለሉ፣ ተቐዳደምቲ 190.3 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣሰልጣኒ ሪያል ማድሪድ ስጳኛዊ ዛቢ ኣሎንሶ ድኹም ምንቅስቓስ ናይ ክንፊ ኣጥቃዓዩ ቪኒሲየስ ጁኒየር ከም ዘለዎ ዝቕጽል እንተኾይኑ ኣብ ወንበር ተቐየርቲ ኮፍ ከብሎ ከም ዝኽእል ዘ ኣትለቲክ ሓቢራ። ኣሎንሶ ኣቐዲሙ ኣብ ልዕሊ ቪኒሲየስ ጁኒየር ቃትኡ ክስሕብ ሓሲብሉ ዝነበረ ግዜ ኣብ ግጥም ፍርቂ ፍጻመ ዋንጫ ክለባት ዓለም ኣንጻር ፒኤስጂ እኳ እንተነበረ፣ ብሰንኪ ዘጋጠመ ናይ ኣሌክሳንደር ኣርኖልድ ማህረምቲ ግን ንቪኒሲየስ ናብ ወንበር ተቐየርቲ ኮፍ ከተብል ዝዕድም ኮይኑ ይረኸቦን። ቪኒሲየስ ኣብ ናይ መወዳእታ ሸውዓተ ወግዓውያን ግጥማት ሪያል ማድሪድ ሓንቲ ሸቶን ሓንቲ ቀረብን ጥራዩ ክገብር ክኢሉ። ድርቀት ቪኒሲየስ ጁኒየር ዝቕጽል ምስ ዝኸውን ድማ ኣሎንሶ ኣብ ቦትኡ ንሮድሪጎ ወይ ድማ ብቐዳሞት ሰለስተ ኣጥቃዕቲ ኬልያን ምባፐ፣ ጋርሽያን ማስታንቱኖን ክጅምር ከም ዝኽእል ዘ ኣትለቲክ ካብ እሙናት ምንጭታተይ ረኺበዮ ዝበለቶ ዜና ኣጋዊሓ። ቪኒሲየስ ጁኒየር ኣብ ወርሓት ነሓሰን መስከረም ኣብ ዘካየዶም ግጥማት ንድኹም ምንቅስቓሳቱ ዘየመሓየሽ ምስ ዝኸውን ድማ ድሕሪ 4 ዓመታት ንፈለማ ግዜ ነብሱ ኣብ ወንበር ተቐየርቲ ክሪኣ ከም ዝኽእል እያ ዘ ኣትለቲክ ትጠቅስ። ጭውያ ኤብሬቼ ኢዘ ብኣርሰናል ኣብ ቶተንሃም ቁጥዐ ፈጢሩ ምህላው ተገሊጹ። ቶተንሃም ረቡዕ ኣብ ሰዓታት ቀትሪ ንኢዘ ንምፍራም ምስ ፓላስ ናይ ውልቂ ስምምዓትን ወዲያ ከይኣክል ነቲ እንግሊዛዊ ብወግዒ እተፋለጠሉ ናይ ቪድዮ መስርሓት እውን ኣብ ስራሕ እዩ ነይሩ። ተጻወቲ ቶተንሃም እውን ብምምጻእ ኢዘ ኣብ መስመር መጥቃዕቲ እታ ጋንታ ክመጽእ ንዝኽእል ሓይሊ ብምግንዛብ ብምፍራሙ ሕጉሳት ከም ዝኾኑ እናገለጹ እንከለዉ እዩ ነገራት ሃንደበት ተቐያይሩ። እዚ ቀልቡ ኣብ ኣርሰናል ዝነበረ ተጻዋታይ ኣብ መወዳእታ ሰዓታት ምሸት ረቡዕ ኣርሰናል ኣብቲ መስርሕ ምምላሳ ድሕሪ ምሕባራ ንወከልቱ ናይ ቶተንሃም መስርሕ ኣቋሪጾም ኣንፈቶም ናብ ኣርሰናል ክገብሩ እዩ መልእኽቱ መሓላሊፉ። ንድሌታት ኢዘ ትርዳእ ዝነበረት ፓላስ ድማ ነቲ መስርሕ ኣብ ቶተንሃም ጥራይ ከይተሓጽረ ክፉት ጌራቶ ብምንባራ ድማ እያ ኣርሰናል ነቓዕ ረኺባ ነቲ ኣብዚ ናይ ውድድር ዓመት ፍልልያት ክፈጥር ዝኽእል መስርሕ ክትዕወተሉ ክኢላ። እዚ ከም ፍጥነት በርቂ ቅልጣፈ ዝነበሮ ጭውያ ድማ ኣብ መቐየሪ ክፍሊ ቶተንሃም ቁጥዐ ኣለዓዒሉ ምህላው ድማ እዩ ዝግለጽ ዘሎ። ድሒሮም ዝወጹ ዜናታት ከም ዝሕብርዎ ኣሰልጣኒ ኣርሰናል ሚኬል ኣርቴታን ቴክኒካል ዳይሬክተር ኣንድሬ ቤርታን ቶተንሃም ኣብ መስርሕ ኢዘ ቅድሚ ምስጓማ ቅድሚ ሓደ ወርሒ ብምስጢር ምስ ኢዘ ከም ዝተራኸቡን ኣርቴታ ድማ ኢዘ ኣብ ኣርሰናል ክህልዎ ዝኽእል ተራ ገሊጹ ከም ዘእመኖን ድማ ተሓቢሩ። ዓርቢ ሕክምናዊ መርመራ ክገብር ቆጸራ ተታሒዙሉ ዝርከብ ኢዘ ኣርሰናል ቀዳም ኣንጻር ሊድስ ኣብ እተካየዶ ግጥም ድማ ቅድሚ ምጅማር ጸወታ ኣብ ኤምሬትስ ምስ ደገፍቲ ክላለ ከም ዝኽእል ይሕበር ኣሎ። እዚ ከምዚ ኢሉ እንከሎ፣ ጽልዋ ጋብርኤል ማርቲነሊ ኣብ ጸጋማይ ክንፊ ዘሰከፈ ኣርሰናል፣ ንኹነታት ናይ ክንፊ ኣጥቃዓይ ሊዮን ማሊክ ፎፎና ምስ ባየር ሙኒክ ብሓባር ንኹነታቱ ብቐረባ ትከታተሎ ምህላዋ ፈረንሳዊት መጽሔት ለኢኪፕ ሓቢራ። ካብ ሽያጥ ዝወዲ 20 ዓመት 40 ሚልዮን ኤሮ ከም እትሓትት ዝንገረላ ሊዮን፣ ኣቐዲማ ኤቨርተን ንፎፎና ንምውሳድ ዘቕረበቶ 35 ሚልዮን ኤሮ ብዘለዎ መሊሳቶ እያ። ኣርሰናል ኣብ ምፍራም ኢዘ ናይዚ ክረምቲ ወጻኢታታ ናብ ልዕሊ 200 ሚልዮን ፓውንድ በጺሑ ኣሎ። ይኹን ግን ድኹም ተራ ጋብርኤል ማርቲነሊ ኣብ ጸጋማይ መስመር መጥቃዕቲ ኣርሰናል የዒንታ ናብ ሓደሽቲ ተጻወቲ ከተቋምት ደሪኽዋ ምህላው እያ ለኢኪፕ ትገልጽ። ወዲ 20 ዓመት ፎፎና ናብ ተሳታፊት ሻምፒዮንስ ሊግ ኤውሮጳ ዝኾነት ጋንታ ናይ ምጽንባር ድላይ ከም ዘለዎ ቀረብቱ ይገልጹ። እዚ ድማ ኣርሰናል ሓደ ካብቲ ክትቅርበሉ ትኽእል ጠለባት እዩ። ማንቸስተር ሲቲ ንኣርጀንቲናዊ ተጻዋታያ ክላውዲዮ ኤቺቬሪ እኹል ናይ ጸወታ ግዜን ተመክሮን ደሊቡ ንኽመጻ ናብ ጀርመናዊት ጋንታ ባየር ለቨርኩሰን ንሓደ ናይ ውድድር ዓመት ብልቓሕ ሰዲዳቶ። ብኤል ዲያብሊቶ ዝብል ቅጽል ስም ዝጽዋዕ ኤቺቬሪ ኣብ ትሕቲ እቲ ካብ ማንቸስተር ዩናይትድ ድሕሪ ምስንባቱ መዝነት ምዕላም ለቨርኩሰን ሒዙ ዝርከብ ኤሪክ ተን ሃግ ናይ ሓደ ዓመት ዝኣክል ክጻወት እዩ። ማንቸስተር ሲቲ ነዚ ናይ ልቓሕ መስርሕ ኣብ ዕቤት እቲ ወዲ 19 ዓመት ከም ዓቢ ተራ ከም እትርእዮ ንምዕባለታቱ ድማ ብቐረባ ክትከታተሎን ምዃናን ተገሊጹ። ኤቺቬሪ ሓደ ካብቶም ናይ ነዊሕ ዓመታት ኣካል መደባት ማንቸስተር ሲቲ ምዃኑ ይንገረሉ። ሓዳስ ጋንታ ፕሪምየር ሊግ ሊድስ ዩናይትድ ብኣስታት 20 ሚልዮን ኤሮ ዝሓተተ ወጻኢታት ንስዊዘርላንዳዊ ኣጥቃዓይ ኖዋ ኦካፎር ካብ ኤሲ ሚላን ከም ዝዓደገት ወግዓዊ ጌራ። ድሕሪ ናይ ሓደ ዓመት ብኩራታ ዳግማይ ናብቲ ዝዓበየ ሊግ ናይ ዓለምና ተመሊሳ ዘላ ሊድስ ኣብቲ ሊግ ንተወሳኺ ዓመታት ንምጽናሕ መሳርዓ ኣብ ትሃንጸሉ ዘላ ግዜ ድማ ንኦካፎር ናይ 4 ዓመታት ውዕል ምስ ተወሳኺ ናይ ሓደ ዓመት ኣማራጺ ሂባቶ ኣላ። ኣሰልጣኒ ሊድስ ዩናይትድ ጀርመናዊ ዳንኤል ፋርክ ምስ ኦካፎር ድሕሪ ዘካየዶ ቀጥታዊ ርክብ ድማ ነዚ መስርሕ ተፈጻሚ ካብ ዝገበሮ ረቋሒ ምዃኑ ተገሊጹ። መሳርዓ ዳግማይ ትሃንጽ ዘላ ኤሲ ሚላን ናይጀርያዊ ኣጥቃዓይ ባየር ለቨርኩሰን ቪክቶር ቦኒፌስ ብልቓሕ ከተፈርሞ ተሰማሚዓ። ኤሲ ሚላን ኣቐዲማ ንመለቅሒ ቦኒፌስ 5 ሚልዮን ኤሮ ክትከፍል እንከላ፣ ዝቕጽል ዓመት ግዴታ ዘይብሉ 24 ሚልዮን ኤሮ ከፊላ ክሳብ 2030 ናይ ምፍራም ኣማራጺታት ኣብ ውዕል ኣስፊራ ኣላ። ዝሓለፈ ዓመት ብሰንኪ ዘጋጠሞ ተደጋጋሚ መጉዳእትታት ከምቲ ዝድለ ዓቕሙ ከውጽእ ዘይከኣለ ቦኒፌስ፣ ኣብ 27 ግጥማት ናይ ኩሎም ውድድራት ለቨርኩሰን 11 ሸቶ ከመዝግብ እንከሎ፣ ክልተ ድማ ናይ ሸቶ ዕድላት ፈጢሩ። ምስ ኤሲ ሚላን ውልቃዊ ስምምዓት ዘካየደ ቦኒፌስ ኣብ ዝቕጽሉ ሰዓታት ሕክምናዊ መርመርኡ ከካይድ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።